ኣገልግሎትና ጀሚርናዮ ዘለና፣ እዚ ናይ ረቡዕ ትምህርትና፣ እቲ ግብረ ሃዋርያት ዝብል ጀሚርናዮ ዘለና፣ ክንደይ ግዜ ከም ዝወስደልና ነጊረኩም እየ። ክንጅምር ከለና ካብ ዓመት ንላዕሊ ክወስደልና እዩ። እቲ ንኸዶ ኣመሃህራና ጥቕሲ ብጥቕሲ ስለ ዝኾነ፣ ንነፍሲ ወከፍ ጥቕሲ ክሳዕ እታ ትርድኣና ክንሪኣ ኢና። ካብ ዓመት ንላዕሊ ክወስደልና ክእል እዩ። ጽቡቕ ጌርና ድማ እቲ ግብረ ሃዋርያት ክንፈልጦ ኢና ማለት እዩ። ክብሪ ንኣምላኽ ይኹን። ሕጂ ቀዳማይ ምዕራፍ ወዲእና፣ ካልኣይ ምዕራፍ እውን ዳርጋ ፍርቂ በጺሕና ኣለና። ጥቕሲ 13 ወዲእና ኣለና። ካብ 14 ጀሚርና ንደሓር ኢና ንኸይድ ዘለና። ዝሓለፈ ረቡዕ እታ ጥቕሲ 14 ጀሚርናያ። እታ ጥቕሲ እንታይ እያ ትብል? ኩላትና ከነንብባ ኢና። ግብረ ሃዋርያት ምዕራፍ 2። እቶም ዝሰምዑ ዝነበሩ ኣይሁዳውያን ኣብ ክልተ ተኸፊሎም፣ እቶም ሓደ እንታይ እዮም ኢሎም? "እዝስ እንታይ ኮን ይኸውን?" ኢሎም፣ በቲ ዝረኣይዎን ዝሰምዕዎን፣ "እዝስ እንታይ ኮን ይኸውን?" ኢሎም ክፈልጡ ብዝደሊ ነገር፣ እቲ ኣቲቲዩድ ናቶም፣ እቲ ኩነታት ናቶምሲ እንታይ ኮን ይኸውን ኢሎም መርሚሮም ክፈልጡ ዝደልዩ ከም ዝነበሩ ርኢና። ካልኣይ ክፋል ከኣ እንታይ ኢሎም? "እዚኣቶምሲ ጉዕሜሽ ጠጊቦም እዮም" ኢሎም ከኣ ዘቃልሉ ከኣ ርኢና ማለት እዩ። ኩሉ ግዜ ወንጌል ክንገር ከሎ፣ ተኣምራት ክግበር ከሎ፣ ሰባት ኣብ ክልተ ከም ዝምቀሉ፣ ካብታ መጀመርያ መዓልቲ መጽሓፍ ቅዱስ ቤተ ክርስቲያን ተሰረተትላ መዓልቲ እያ እዚኣ ነንብባ ዘለና። ሽዓ ኣትሒዛ ወንጌል ፈላላይ እዩ። ኣማኒ ይገብር ወይ ዘይኣማኒ ትኸውን፣ ወይ ኣማኒ ተቐባሊ ወይ ዘይተቐባሊ ትኸውን ማለት እዩ። ስለዚ ካብዚ እተመሃርናዮ፣ ዝኾነ ይኹን ወንጌል ክንገር ከሎ፣ ሓቂ ክንገር ከሎ፣ ሰባት ኣብ ክልተ ከም ዝኽፈሉ ርኢና። ሕጂ ክንሰምዕ ከለና፣ ክንርኢ ከለና፣ ሓድሽ ነገር፣ ተኣምራት ክኸውን ከሎ፣ ወይ ዝኾነ ነገር መልእኽቲ ክንሰምዕ ከለና፣ ቅድሚ እዚሲ ከምዚ እዩ ኢልና ቅድሚ ኣብ ደምዳሚ ዝኾነ ሓሳብ ምሃብ፣ እዝስ እንታይ ኮን ይኸውን ኢልና ክንምርምር እሞ፣ ምስ መርመርና፣ ምስ ፈለጥና ውሳኔ ክንውስን ከም ዝግብኣና ኣብ ዝሓለፈ ርኢና ኔርና። ከምዚ ምስ በሉ ድሕሪኡ፣ ካብ ጥቕሲ 14 ሃዋርያ ጴጥሮስ ነቲ ምላሽ ናቶም፣ "እዚኣቶምሲ ጉዕምሽ ጸጊቦም እዮም፣ እዚ ኩሉ ዝኸውን ዘሎ ብቋንቋታት ዝዛረቡ ዘለዉ፣ ብዘይፈልጥዎ ቋንቋ ንእግዚኣብሔር ክብሪ ዝህቡ ዘለዉሲ ሰኺሮም እዮም፣ ምስትውዓል ኣይኮኑን ዝገብርዎ ዘለዉ" ምስ በሉ፣ ድሕሪኡ ጴጥሮስ ዝሃቦ ምላሽ እዩ ዝነግረና። ኣብቲ ምላሽ ዝርዝር እቲ ጴጥሮስ ዝሃቦ ሓደ ብሓደ ቅድሚ ምዝርዛርና፣ እታ ጥቕሲ 14 ዘላ፣ ሽዑ ጴጥሮስ ምስቶም 11 ተንሲኡ፣ ድምፁ ዓው ኣቢሉ ተዛረቦም፣ ከምዚ ኢሉ፣ "ኣቱም ሰብ ይሁዳን ኣብ የሩሳሌም እትነብሩ ኩልኻትኩም፣ እዚ ኣባኻትኩም ይፈለጥ፣ ንቓለይ ድማ ስምዕዎ ወይ ጽን በሉ" ዝብል እቲ ናይ መጀመርያ ኣገልግሎት ስብከት ኣብ ሓድሽ ኪዳን ንርኢ ማለት እዩ። ኣብዚ ተጀሚሩ። ሕጂ እቲ ስብከት ኣገዳስን ጠቓምን ምዃኑ፣ ጎይታ ዝሰርዖ ምዃኑ፣ ቀዳሞት ኣብ ብሉይ ኪዳን ዝነበሩ ነቢያት፣ ጎይታ ዘለዓሎም ኣቦታት፣ ነቲ ዝፈልጥዎ ሓቂ ኣምላኽ ዝነገሮም ብምእዋጅ፣ ብምዝራብ፣ ነቲ ህዝቢ ብምንጋር፣ ሲምፕል ብዝኾነ ማለት እዩ። ብዙሕ ካልእ ጥበባትን ሕብሪ ጥበባትን ምስናዕን ናይ ኢድ ነገር ዘይብሉ፣ ክፈልጥዎ ምእንቲ ኢልካ ዝግበር ዘይብሉ፣ ከምታ ዘላታ "ወእስራኤል ስማዕ" እናበሉ ይነግሩ ነይሮም ኣብ ብሉይ ኪዳን ማለት እዩ። ኣብ ሓድሽ ኪዳን ከኣ ጴጥሮስ፣ ጎይታናን መድሓኒናን የሱስ ክርስቶስ እውን ኣብ ከረን ደይቡ ነቲ ህዝቢ እንታይ ከም ዝገበሮ እዩ ዝነግረና። መሃሮ፣ ሰበኸ። የሱስ ክርስቶስ ከም ዝሰበኸ ንርኢ ማለት እዩ። ሃዋርያት ድማ ካብዛ ሰዓት እዚኣ ጀሚሮም ግብረ ሃዋርያት ክሳዕ መወዳእታ እንሪኦ ነቲ ዝተገልጸሎም ሓቂ ክሰብኩ፣ ክእውጁ፣ ወንጌል ክነግሩ እዮም ሓሊፎም ማለት እዩ። ሕጂ እቲ ዘመን እናዓበየ ክኸይድ ከሎ፣ እናተለዋወጠ ክኸይድ ከሎ፣ ክልተ ነገር ኣሎ። ሜተድ ዝበሃል፣ መገዲ ዝበሃልን፣ ትሩዝ ከዓ ሓቂ ዝበሃልን ኣሎ። ሕጂ ነቲ ሓቂ ንምትሕልላፍ እትጥቀመሉ መገዲ ኣሎ፣ ሜተድ ኤንድ ትሩዝ። ሕጂ ሜተድ እንታይ ክኸውን ይኽእል እዩ? ክቀያየር ይኽእል እዩ። እቲ ሓቂ ግና እንታይ ክኸውን ኣይክእልን እዩ? ክልወጥን ክቀያየርን ክመሓየሽን ኣይክእልን እዩ፣ ኣብ ቃል ኣምላኽ ምስ መጻና ማለት እዩ። ሕጂ እንድሕር ኣስተውዒልና ኮይንና፣ ዘመን ክሓልፍ፣ ዓመታት ክሓልፍ ከሎ፣ እቲ ሜተድ፣ እቲ መገዲ ብብዙሕ መገዲ እናተለዋወጠ ኢና ንሪኦ ዘለና። እቲ ናይ ብቐጥታ ሰባት ኣፎም ከፊቶም ዝዛረብዎ ዝነበሩ መልእኽቲ፣ እቲ ኮመርሻል፣ እቲ ምውዕዋዕ፣ እቲ ሕብሪ፣ እቲ ጥበብ፣ እቲ ታዕታዕ፣ እቲ ካልእሲ ነቲ ሓቅስ ውሒጥዎ ንሪኦ። እቲ ሓቂ ዘይኮነስ፣ እቲ ነቲ ሓቂ ከብጽሕሉ ኢሎም ዝጥቀምሉ ጥበባትን ስልትታትን ዘዴታትን ዝተፈላለየ ዓይነታት ዝጥቀምሉ መገድስ ካብቲ ሓቂ ዝለዓለ፣ ዝበዝሐ፣ ኤግዛጀሬትድ ዝኾነ። ስለዚ ሰባት ከኣ ካብቲ ንሓቂ ምሓዝሲ ኣብቲ ካልእ ዘሎ ዝግበር ሜተድስ ኮለል ክብሉ ነቲ ሓቂ ከይሓዙ ክተርፉ ከለዉ ይረአ ኣሎ። ብፍላይ ድማ እዚ ሕጂ ዘለናዮ ምዕባለ ናይ ቴክኖሎጂ ኣብ ክንዲ ነቲ ሓቅስ እቲ ዘሎ ካልእ ነገራት ስለ ዝዓዘዘ ሰባት ናብቲ ካልእ ድራማታት እዮም ክጎዩን ሓሳቦምን ቀልቦምን ሂቦም ንዕኡ ክዛረቡሉን ብዛዕባኡ ጥራይ ልቦም ክመልእ ክተሓዝ ከሎ ንርኢ። እቲ ሓቂ መልእኽቲ፣ እቲ ሳብስታንስ ግና ከይተታሕዘ ክተርፍ ከሎ ኢና ንርኢ ዘለና ማለት እዩ። ብርግጽ ጌጋ ኣይኮነን። መገድታት፣ ዝተፈላለየ መገዲ ጌርካ ነቲ ወንጌል ኣብቲ ክበጽሕ ዘለዎ እቲ ጥበብ ተጠቒምካ ነቲ ወንጌል ከተብጽሓሉ እትገብሮ ጌጋ ኣይኮነን፣ ሓጢኣት እውን ኣይኮነን። ግን እናበዝሐ ክኸይድ ከሎ እቲ ዘምጽኦ ሳዕቤኑ ኣዝዩ ከቢድ ከም ዝኾነ ርኢናዮ። ስለዚ ኣብ ቆሮንጦስ ቀዳማይ ቆሮንጦስ ካልኣይ ምዕራፍ ካብ 1 ስጋዕ 5 ሃዋርያ ጳውሎስ ኣብኡ ብጣዕሚ ዘጠንቅቕ ነገር፣ ኣነ ምንም ነገር ኣይፈልጥን እየ፣ ብጀካ የሱስ ክርስቶስ ካልእ ከይፈልጥ ኢለ ወሰንኩ ምስ በለ፣ እቲ ኣነ ዝሰብኮ ስብከት ብጥበብ ወይ ብዘስድዕ ዘረባ ወይ ብዝኸበረ ዘረባ ኢለ ክገብሮ ከስድዓኩም ኢለ፣ እምነትኩም ብጥበብ ሰብ ዘይኮነስ ከም ፍቓድ ኣምላኽ ኮይና ክትስረት፣ እቲ ሓቂ ከም ዝነገርኩኹም እምበር ካልእ ጥበባት ከም ዘይተጠቐምኩ ትፈልጡ ኢኹም ኢሉ ሃዋርያ ጳውሎስ ተዛሪቡ ኣሎ። እቲ ሓቂ ሲምፕሊ ኣብ ማእከልኩም እኳ ክነብር ከለኹ ብፍርሃትን ብምንብድባድን ብራዕድን እየ ዝነብር ዝነበርኩ፣ እናፈራህኩ፣ እቲ ፍቓድ ኣምላኽ ከይስሕቶ፣ እቲ ሓቂ ኣምላኽ ከይስሕቶ፣ ነቲ ሓቂ ኣምላኽ ጽቡቕ ገይረ ነጊረዮም ዶ ኣብጺሐዮም ዶ፣ ብጀካ የሱስ ክርስቶስ ካልእ ከይፈልጥ፣ ንሳ ጥራይ ብምንብድባድን ብፍርሃትንሲ ናይ የሱስ ክርስቶስ ነገር እቲ ሓቂ ጥራይ ክነግረኩም፣ ኣብ ማእከልኩም ከምኡ ከም ዝነበርኩሲ ንስኻትኩም ትፈልጡ ኢኹም ኢሉ ክዛረብ ከሎ ሃዋርያ ጳውሎስ ንሪኦ። ስለዚ ጥንቃቐ የድልዮ እዩ ማለት እዩ። ሓቂ ክትሕዞ ከለኻ ብሕድሪ እቲ ሓቂሲ፣ እቲ ብሕድሪ እተዋህበካ ሓቂ ናብቲ ግቡእ ከተብጽሖ ምእንትስ ብጥንቃቐ ክትሕዞ ነቲ ሕድሪ። ካብ ካልእ ኩሉ ሕድሪ፣ ሕድሪ ትወሃብ ኢኻ። ወርቂ ወይ ብሩር ሕድሪ ቡኻ እዮም። ዝተፈላለየ ዓይነት ንብረት ሕድሪ ትወሃብ ኢኻ። ተጠንቂቕካ ኢኻ ትሕዞ እቲ ሕድሪ። ካብ ወርቅን ካብ ብሩርን ካብ ንብረትን ካብ ካልእ ግን ናይ ሓቂ ሕድሪ፣ ኣገልግሎት እቲ ሓቂ፣ እቲ ናይ ሓቂ ቃል ሕድሪ ክወሃበካ ከሎ ግን ኣዝዩ ዝኸበደ ከም ዝኾነ እሞ ብዙሕ ጥንቃቐ ከም ዘድልዮ፣ እቲ ሓቂ ከይተሓዋወሰ ካብ ወለዶ ናብ ወለዶ ክሓልፍ ኣዝዩ ጻዕሪ ከም ዘድልዮ፣ ኣዝዩ ጥንቃቐ ከም ዘድልዮ ኢና እንርኢ። ኣቦታትና፣ ኣባሓጎታትናን ናይ እምነት ኣቦታት ነቲ ሒዝናዮ ዘለና ሓቂ ናይ ወንጌል ከመይ ተቓሊሶም ነቲ ሓቂ ሒዞም ኣባና ከም ዘሕለፍዎ ብጥንቃቐ ካብ ወለዶ ናብ ወለዶ ከይተሓወሰ እቲ ሓቂ ኣባና በጺሑ ኣሎ። ንሕና ድማ ልክዕ ከምኡ ነቲ ዝመጽእ ዘሎ ወለዶ ከይሓዋወስና ነቲ ሓቂ ከነሕልፎ፣ ነቲ ሓቂ ናብቲ ዝመጽእ ወለዶ ካልእ ዝኾነ ይኹን ጠዋይ ወይስ ሓንኳል ዘይብሉ፣ ብዘይ ምስምስ ካልእ ዘይተወሰኾ ኮይኑ ከምታ ዘላታ ኮይና ክትበጽሕ እያ ዘላታ። ናይ ኩሎም ኣገልገልቲ ሰበኽቲ፣ ናይ ቃሉ ኣገልገልቲ ዝኾኑ እቲ ዓቢ ጻዕሮም እንታይ እዩ እንድሕር ኢልና፣ እቲ ብኣምላኽ ተዋህቦም ሕድሪ ነቲ ሓቂ እዚ ከይወሰኹ ከይነከዩ ከምታ ዘላታ ከመሓላልፍዋ እዩ። ንሳ እያ ሓላፍነትና። ናተይ ሓላፍነት ንሳ እያ። ናይ ነፍሲ ወከፍ ሰባኺ ሓላፍነቱ እቲ ሓቅስ ከየጉደለ ከይወሰኸ ከምታ እግዚኣብሄር ዝበላ ገይሩ ከምታ ኣምላኽ ዝበላን ዝሓሰባን ገይሩ፣ ከምታ ሃዋርያ ጳውሎስ ክጽሕፋ ከሎስ ዝሓስባ ዝነበረ ሓሳብ ልክዕ ከምኣ ገይሩ ብቕንዕና ዘማቕል ሕያዋይ ኣገልጋሊ ክብል ከሎ፣ ብቕንዕና ዘማቕል ማለት ነቲ ነገር ከምቲ ዘለዎ ከይወሰኸ ከይነከየ ከምታ ዘላታ ዘሕልፍ፣ ነቲ ተጻሒፉ ዘሎ ሰባት ምእንቲ ክርድእዎ ኤክስፖዝ ዘውፅእ እምበር ናቱ ሓሳብ ወይ ንኻልእ ነገራት ነቲ ዝብሎ ዘሎ መደገፊ ክጥቀመሉ ይኮነን። ግን እታ ዘላ ሓቅስ ከምታ ዘላታስ ነቶም ሰማዕቲ ንምሕላፍ እቲ ጻዕሪ ናይ ኣገልገልቲ ክኸውን ዘለዎ። ጳውሎስ ከምኡ ኢሉ ኣሎ፣ ሓንሳእ ዘይኮነ ደጋጊሙ ኣብ ቆሎሴ 2ይ ምዕራፍ ጥቕሲ 28 ዝተዛረቦ፣ ንክርስቶስ ዝመስል ህይወት ምእንቲ ክህልወኩም ሲ ነቲ ቃል ሓቂ ብጥበብ እናተቃለስኩ እቲ ሓቂ ከም ዝነገርኩኹም ኢሉ ከዓ ተዛሪቡ ኣሎ ኣብ ቆሎሴ ምዕራፍ 2 ጥቕሲ 18። ስለዚ ካብዛ ግዜ እዚኣ እዛ በፂሕናላ ዘለና ጥቕሲ 14 ግብሪ ሃዋርያት እታ ስብከት ምስ ተጀመረ፣ ሃዋርያ ጴጥሮስ ምስቶም 11 ኣገልገልቲ እተጸውዑ ደቂ መዛሙርቲ ወንጌል ክነግሩ ብድድ ኢሉ ዓው ብዝበለ ድምፂ እቲ ሓቂ ነቶም ሰማዕቲ ኣብኡ ዝነበሩ ኣይሁዳውያን ፕሮሰሌታትን ኩሎም ካብ ዝተፈላለየ ዓዲ ዝመፁ ኣይሁዳውያን ኣብ ማእከል ኢየሩሳሌም ተኣኪቦም ዝነበሩ በሽሓት ዝቁጸሩ ሰባት ከመይ ገይሩ ከም ዘስምዖም ብዘይ ማይክሮፎን ግርም እዩ ዝብለኒ። ንኩሎም ዝበፅሕ ድምፂ ገይሩ ንኩሎም ዓው ኢሉ፣ ካብዛ ኣነ ሕጂ ዓው ዝብሎ ዘለኹ ዝበርታ ዓው እዩ። ሓገዝ ናይ መንፈስ ቅዱስ ከም ዝነበሮ ኢኻ ትርኢ እሞ ዓው ኢሉ ንኩላቶም ከምዚ ኢልዎም፣ ኣቱም ኣብ ኢየሩሳሌም ዘለኹም ኩልኹም ኣይሁዳውያን፣ ኩልኹም ፕሮሰሌታት፣ ንቓለይ ጽን በልዎ፣ ስምዑ ኢሉ ካብዚኣ ትሒዙ እቲ ኩሉ ናይ ጎይታ ነገር ከም ዝሰበኸ ኢና ንርኢ። ስለዚ ስብከት ኣዝዩ ኣገዳሲ ከም ዝኾነ ወይ ምምሃር ንብሎ፣ ስብከትን ትምህርትን እቲ ዓብዪ መሳርሒ ናይ ወንጌል ናብ ካልኦት ፍልጠት እነመሓላልፈሉ፣ ናብ ካልኦት እቲ መልእኽቲ ነመሓላልፈሉ ኣምላኽ ዝሰርዓልና መገዲ ስብከት ከም ዝኾነ፣ ትምህርቲ ከም ዝኾነ ንሓዞ ማለት እዩ። ሓይሊ ስብከት ዘገርም እዩ። ሓይሊ ፑልፒት ዘገርም እዩ። ሰባት ተሲኦም ዝዛረብዎስ ሶሳይቲ እቲ ኩሉ ካልቸር ከይተረፈ፣ ኩሉ ኩነታት ከይተረፈ ሪቫይቫል ኣምፂኡስ ክቕይር ዝኽእል ሓይሊ ከም ዘለዎ ኣብ ታሪክ ተራእዩ ኣሎ። ኣብ መጽሓፍ ቅዱስ ከነንብብ ከለና፣ ኣብ ታሪክ ቤተ ክርስቲያን ከነንብብ ከለና፣ ዋላ ኣብ ታሪክ ዓለም ከነንብብ ከለና፣ ታሪክ ዝቐየሩ ኣብ መድረኽ ደው ኢሎም ዓው ኢሎም ነቲ ሓቂ ከየማሳመሱ ዝተዛረቡ ሰባት ከም ዝኾኑ ኢና ንርኢ። ስለዚ ስብከት ኣገዳሲ እዩ። ቃል ሓቂ ምንጋር ኣገዳሲ እዩ። ስብከት ዝብል ቃል ካብቲ ናይ ግሪክ ቃል ክመጽእ ከሎ ክልተ ቃላት ናይ ግሪክ ክጥቕልሎ ይኽእል እዩ ነቲ ስብከት ዝብል። ተን ቃላት ኣዝየን ዘገርማ እየን። እቲ ሓደ ቃል እቲ ናይ ግሪክ እንታይ ይብል? ከሩግማ ይብል። እታ ካልአይቲ ቃል ድማ ዲዳኬ ዝብላ ክልቲአን ቃላት ኣለዋ ነቲ ስብከት። ዝኾነ ይኹን ስብከት እዚ ክሕዝ ኣለዎ። እዚ ከሩግማ ዝብል፣ እቲ ዲዳኬ ዝብል ክልቲኡ ዝሓዘ ክኸውን ከም ዘለዎ። እቲ ከሩግማ ዝብል ካብቲ ከሩሶ ዝብል ጉንዲ ቃል ዝወፀ እዩ ማለት እዩ። እቲ ከሩሶ ዝብል ቃል ትርጉሙ ክትርጎም ከሎ ኣብቲ ናህና ቋንቋ ኣዋጅ ምእዋጅ ወይ ኣዋጅ ምቅላሕ ዝብል ትርጉም ኣለዎ። እቲ ከሩግማ ዝብል ድማ ትሕዝቶ ናይቲ ኣዋጅ እንታይ ከም ዝኾነ ዝነግር እዩ። ወንጌል ምቅላሕ ወይ ወንጌል ምእዋጅ ወይ ወንጌል ምብሳር ክንብል ከለና እዚ ክልቲኡ ሓሳብ ብሓደ እዩ ጠሚሩ ክኸይድ ዝግባእ። ማለት እቲ ኣዋጅ ምእዋጅ ወይ ኣዋጅ ምንጋር ኣገዳሲ እዩ። እቲ ትሕዝቶ ናይቲ ኣዋጅ ድማ ምስኡ ኣዝዩ ኣገዳሲ እዩ። ወንጌል ንገር ክበሃል ከሎ ኸይድካ ኣብ ከረን፣ ኣብ ኣደባባይ፣ ኣብ መገድታት፣ ኣብ ኩሉ ክርናዓት ወንጌል እንታይ ትገብር? ትነግር፣ ትእውጅ። ምእዋጅ ጽቡቕ እዩ። ኣብ ኩሉ ምዝራብ ጽቡቕ እዩ። ምንጋር ጽቡቕ እዩ። ግን እቲ ከሩግማ ኸዓ እቲ ዝበለጸ ትሕዝቶ ናይቲ ኣዋጅ ድማ ኣዝዩ ኣገዳሲ እዩ። ወንጌል ክስበኽ ከሎ ወይ ወንጌል ክእወጅ ከሎ ምእዋጁ ምቅልሑ ጥራይ ዘይኮነ፣ እቲ ትሕዝትኡ እንታይ ከም ዝኾነ ክፍለጥ ናይ ግድን እዩ። እንተዘይኮነ ግና ከም ዘድሂ ኣስራዚ ወይ ጭልጭል ከም ዝብል ጸናጽል ጥራይ እዩ ዝኸውን። እቲ ምእዋጁ ኣይኮነን እቲ ቀንዲ ቁም ነገሩ፣ እቲ ትሕዝትኡ ናይቲ ኣዋጅ እዩ እቲ ቀንዲ ነገር። ብርግጽ ብመሰረት ቃል ኣምላኽ ምስባኽ እቲ ዓብዪ መሳርሒ ናይ ምብሳር ወንጌል እዩ። ወንጌል ኩሉ ግዜ ብግዚኡን ብዘይ ግዚኡን ክስበኽ እዩ ዘለዎ። ሃዋርያ ጳውሎስ ኣብቲ ንቅዱሳን ቆሮንቶስ ዝጸሓፎ መልእኽቱ ከምዚ ኢሉ ኣረጋጊጽዎ ኣሎ፣ "ኣነ ወንጌል ተሰበኽኩ ብግዲ በጺሑኒ እሞ ዝምክሓሉ ነገር የብለይን፣ ወንጌል ተዘይሰበኽኩ ግና ወይለይ" ኢሉ እቲ ሓላፍነት ናይ ምንጋር ወንጌል ኣዝዩ ኣዝዩ እቲ ሕድሪ ንኹላና እተዋህበና ዓብዪ ከም ዝኾነ ይነግር። እቲ ኣገዳሲ ነገር ግና ምስባኽ ጥራይ ዘይኮነ ኣይኮነን። እቲ ትሕዝቶ ናይቲ ስብከት እዩ እቲ ኣገዳሲ ነገር። ከሩሶ ብዘይ ከሩግማ ከንቱ እዩ። ማለት ካብቲ ምቅላሕ ኣዋጅ ወይ ኣዋጅ ምእዋጅ እቲ ትሕዝቶ ናይቲ ኣዋጅ እዩ እቲ ቀንዲ ነገር። ስለዚ ወንጌል ክስበኽ ከሎ እቲ ትሕዝቶ ናይቲ ስብከት እንታይ ከም ዝኾነ ክንፈልጥ ኣዝዩ ኣገዳሲ ከም ዝኾነ ነቕልበሉ። ትሕዝቶ ናይ ሓድሽ ኪዳን ትምህርቲ ኸ እንታይ እዩ ኢልና ክንፈልጦ ይግባእ። ወንጌል ትሕዝትኡ እንታይ እዩ? ወንጌል ክንሰብኽ ከለና ትሕዝቶ ስብከትና እንታይ ክኸውን ከም ዘለዎ ክንርኢ ከለና፣ እቲ ትሕዝቶ ናይ ሓድሽ ኪዳን፣ እቲ ትሕዝቶ ናይ ወንጌል ብሓፈሻ ኣብ ሓሙሽተ ነጥብታት ክጥቕለል ይኽእል እዩ ማለት እዩ። እቲ ወንጌል ክሕዞ ዘለዎ እቲ መልእኽቲ፣ እቲ ቀዳማይ እንታይ ከም ዝኾነ ንፈልጦ። ንሱ ድማ የሱስ ናይ ብሉይ ኪዳን ትንቢታት ፍጻሜ ከም ዝኾነ። ኩላና ክንብል ኢና፣ የሱስ ናይ ብሉይ ኪዳን ትንቢታት ፍጻሜ እዩ። እስከ ንበል፣ የሱስ ናይ ብሉይ ኪዳን ትንቢታት ፍጻሜ እዩ። ሓደ ካብቲ ወንጌል ክሕዞ ዝግባእ የሱስ ክርስቶስ ናይ ብሉይ ኪዳን ትንቢት ፍጻሜ ከም ዝኾነ፣ ካብ ዘፍጥረት ጀሚርና ክሳዕ ትንቢት ሚክያስ ዘሎ 39 መጽሓፍቲ ክንምርምሮ ከለና፣ እቲ ማእከል ወይ ከዓ እቲ ቴማ ናይቲ ጽሑፍ ብሉይ ኪዳን የሱስ ክርስቶስ ኮይኑ ኢና እንረኽቦ። ስለዚ የሱስ ክርስቶስ ናይ ብሉይ ኪዳን ትንቢት ፍጻሜ እዩ። እቶም ትንቢታት ብክርስቶስ የሱስ ፍጻሜ ስለ ዝረኸቡ፣ ሓቅነቶም ዘይከሓድ፣ ዲግ ዝበለ፣ ድልዱል፣ ብማንም ዘይርታዕ ሓቂ ከም ዝኾነ ገይርዎ እዩ። ናይ የሱስ ክርስቶስ ምምጻእ ናይቲ ትንቢታት ፍጻሜ ስለ ዝኾነ፣ እቶም ትንቢታት ጽሑፋት ጥራይ ዘይኮነስ ሓቂ ከም ዝኾኑ፣ የሱስ ክርስቶስ ብዛዕባኡ ተነጊሩስ ምስ መጸ፣ ምስ ኮነ ድማ ነቲ ትንቢት እንታይ ገይርዎ? ሓቅነቱ ኣደልዲልዎ፣ ሓቅነቱ ኣጽኒዕዎ ማለት እዩ። ስለዚ የሱስ ክርስቶስ ናይ ትንቢታት ፍጻሜ ከም ዝኾነ ንሓዞ። ሃዋርያት ክሰብኩ ከለዉ ክምህ ከይበሉ ዝተማጎትሉ፣ ዝኣወጅዎ፣ ዝመስከርዎ የሱስ ክርስቶስ ንሱ ፍጻሜ ናይ ብሉይ ኪዳን ትንቢታት እዩ ኢሎም እዮም መስኪሮም። ናይ ዕብራውያን ጸሓፊ ኣብ ምዕራፍ 10 ጥቕሲ 7 ከምዚ ኢሉ ኣሎ፣ ሽዑ ኸዓ ኣነ ኢሉ፣ እንሆ ኣብቲ መጽሓፍ ብዛዕባይ ጽሑፍ እዩ። ብዛዕባ ጎይታ ክዛረብ ከሎ፣ ወኣምላኽ ፍቓድካ ክገብር መጽእ ኣለኹ በልኩ። ጎይታናን መድሓኒናን የሱስ ክርስቶስ እዩ። ብዛዕባይሲ ኣብቲ መጽሓፍ ኩሉ እንታይ እዩ? ጽሑፍ እዩ። ጎይታናን መድሓኒናን የሱስ ክርስቶስ ብህይወት ክመላለስ ከሎ ኣብዛ ምድሪ ምስቶም ፈሪሳውያንን ጸሓፍትን ክዛረብ ከሎ እንታይ ኢልዎም? ናይ ዘለኣለም ህይወት በተን ጽሑፋት እትረኽቡ እናመሰለኩም ስትምርምርወን ኣለኹም፣ ንሳተን ከኣ ኩላተን ብዛዕባይ እየን ዝዛረባ ወይ ዝምስክራ ኢሉ ኣብ ወንጌል ዮሃንስ ምዕራፍ 5 ጥቕሲ 39 ይነግረና። ስለዚ ሃዋርያት ክሰብኩ ከለዉ ዝሰበኽዎ ስብከት እንተ ደኣ ርኢናዮ፣ ምልስ ኢሎም ናይ ብሉይ ኪዳን ትንቢታት እናገለጹ ፍጻሜ የሱስ ክርስቶስ ፍጻሜ ናይቲ ትንቢት ኣብ ብሉይ ኪዳን እተነግረ ከም ዝኾነ ከእምንዎም እዮም ዝጽዕሩ ነይሮም። እቲ ብትንቢት እተነግረ ብዛዕባ የሱስ ኮይኑ እዩ። የሱስ ናይቲ ትንቢታት ኩሉ ጠቕሊሉ ዝሓዘ፣ ንሱ ካህን፣ ንሱ ንጉስ፣ ንሱ እዩ እቲ ቀንዲ ነገር ንኹሉ ዝሓዘ። ንሱ ንጉስ፣ ወዲ ዳዊት ንጉስ ምዃኑ፣ ካህን ምዃኑ፣ እቲ ናይ ኣሮን ክህነት ዝጠቕለሎ ንሱ ምዃኑ፣ ወዲ ኣምላኽ ምዃኑ፣ ንኹሉ ኣብ ብሉይ ኪዳን ዝተባህለ ኩሉ ጽሑፋትሲ ሒዝዎ ከም ዝመጸ እሞ ፍጻሜ ናይ ትንቢት ከም ዝኾነ ኣግሂዱ ይኸይዱ። ንሳቶም እዞም ሃዋርያት ከኣ ነዚኣ እዮም ከእምኑ ነቲ ሰብ ዝቃለሱ ዝነበሩ። ግብሪ ሃዋርያት እዚ ሕጂ ሒዝናዮ ዘለና ካልኣይ ምዕራፍ፣ እታ ቀዳመይቲ ስብከት ናይ ጴጥሮስ እንታይ ከም ዝነበረት ክንምርምራ ከለና፣ ሃዋርያ ጴጥሮስ ነቶም እኩባት ኣይሁዳውያን የሱስ ክርስቶስ ንሱ ናይ ትንቢት ፍጻሜ ከም ዝኾነ ከርእዮም እዩ ጽዒቱ። እስኪ ኩላህና ንመልከቶ ኣብ ግብሪ ሃዋርያት ምዕራፍ 2 ጥቕሲ 23 ጀሚርና እንተ ደኣ ርኢናዮ፣ ክነግሮም ከሎ የሱስ ክርስቶስ ነቲ ትንቢት ከም ዝመልኦ፣ ነቲ ትንቢት ከም ዝፈጸሞ መስኪሩሎም ኣሎ። ጥቕሲ 23 ምዕራፍ 2፣ ኣቱም ሰብ እስራኤል፣ እዚ ቃል እዚ ስምዑ፣ ባዕላትኩም ድማ ከም እትፈልጡ፣ የሱስ በዓል ናዝሬት፣ እቲ ኣምላኽ ኣብ ማእከልኩም ብእኡ ብዝገበሮ ሓይልን ተኣምራትን ትእምርትን ኣምላኽ ዝመስከረሉ ሰብኣይ፣ ሓደ ምስክር ነጊርዎም። ጴጥሮስ ከእምኖም ከሎ እንታይ ኢልዎም? ኣብ ማእከልና ክመላለስ ከሎ እግዚኣብሔር ንሱ ኣምላኽ ምዃኑ፣ ንሱ እቲ መሲሕ ምዃኑ፣ ንሱ እቲ ልኡኽ ምዃኑ እግዚኣብሔር መስኪሩ ኢሉ። ብኸመይ ገይሩ መስኪሩ? ብኢዱ ትእምርትን ተኣምራትን ኮይኑ ኣምላኽ መስኪሩሉ። ክጥመቕ ከሎ ሰማያት ተኸፊቱ፣ ርግቢ ብኡ ወሪዱ፣ ብኡ ዝሰመርኩ ፍቱው ወደይ። ዮሃንስ ከኣ ናይ ሓጢኣት ዓለም ዘርሕቕ ገንሸል ኣምላኽ እዚ እዩ፣ ኣነ ኣይፈለጥኩን፣ እሱ እዩ ነጊርኒ ኢሉ ዮሃንስ መጥምቕ ክምስክር ከሎ፣ ድሕሪኡ ብዝገበሮ ተኣምራት ኩሉ ንሱ እግዚኣብሔር ምስኡ ከም ዝኾነ መስኪሩሉ እግዚኣብሔር። ንሱ ጥራይ ዘይኮነ፣ ጥቕሲ 23 ሕጂ ረእይዎ። ጥቕሲ 22 እየ ከነብብ ጸኒሐ። ጥቕሲ 23 ረእይዎ። ነቲ ከምቲ ውዱእ ምኽሪ ኣምላኽ፣ ከምቲ ናይ ጥንቲ ፍልጠቱ ዝሓዝዎ ምኽሪ እግዚኣብሔር፣ ፍቓድ እግዚኣብሔር ዝመደቦ ኣቐዲሙ፣ ከምቲ ምኽሪ ፍልጠቱ፣ ከምቲ ኣምላኽ ዝመኸሮ፣ ከምቲ ፍቓዱ፣ ከምቲ ዝመደቦ፣ ብኣፍ ነቢያቱ ገይሩ እውን ዝተዛረቦ ኣምላኽ ቅድም ዝመደቦ ኣሕሊፎም ዝሃብዎ ወሲድኩም ብኢድ እቶም ሕጊ ዘይብሎም ሰቐልክምዎን ቀተልክምዎን። እዚ ኩሉ ክኸውን ከሎ ዝገበርኩሞሲ ቅድም ግን ኣምላኽ ብምኽሩ መዲብዎን ተዛሪብዎን ወዲእዎን ዝነበረ ሓሳብ ኣምላኽ ኢኹም ጌርኩም። እቲ እግዚኣብሔር ዝተዛረቦ ኢኹም ጌርኩም። ትንቢት ኢኹም መሊእኩም። እቲ ናይ ትንቢት ፍጻሜ ኩሉ ክርስቶስ ስለ ዝኾነ ንሱ ምእንቲ ክፍጸም ኩሉ ትንቢታት ምእንቲ ክኸውን ንስኻትኩም ብኢድ ዓመፅቲ ጌርኩም ንጎይታ ሰቐልኩሞ። ኣብ ትንቢትሲ ብኢድ ዓመፅቲ ከም ዝስቀል ኦረዲ ተነጊሩ ነይሩ። ብኣፍ ኢሳያስ ተነጊሩ ነይሩ፣ ብኣፍ ዳንኤል ተነጊሩ ነይሩ፣ ብኣፍ ካልኦት ኩሎም ነቢያት ተነጊሩ ነይሩ። እቲ ትንቢት ንኡ ምእንቲ ክምልኦን ክፍጽሞንሲ ናይ ትንቢት ፍጻሜ ስለ ዝኾነ ንስኻትኩም ቀቲልኩሞ። ጥቕሲ 24 ረኣዩ። ሞት ሒዙ ከጽንዖ ስለ ዘይከኣለ ኸኣ ኣምላኽ ካብ ማእሰርቲ ሞት ፈቲሑ ኣተንስኦ። ጥቕሲ 25፣ ዳዊት ብዛዕባኡ ይብል፣ ትንቢት ይጠቕሰሎም ኣሎ፣ ተመለአ ምዃኑ እቲ ትንቢት። እሞ ንእግዚኣብሔር ኩሉ ሳዕ ኣብ ቅድመይ ይርእዮ፣ ንሱ ብየማነይ ስለ ዝኾነ ኸኣ ኣየንደልህጽን እየ። ንነፍሰይ ኣብ ሲኦል ኣይትሓድጋን ኢኻ፣ ንቕዱስካ ድማ ጥፍኣት ክርኢ ኣይትህቦን ኢኻ እሞ፣ ስለዚ ልበይ ተሓጎሰ፣ ልሳነይ ከኣ እልል በለት። ስጋይ እውን ብተስፋ ክሓድር እዩ። መገዲ ህይወት ኣፍሊጥካኒ፣ ኣብ ቅድሚ ገጽካ ኸኣ ሓጎስ ተጽግበኒ ኢኻ። ኣቱም ኣሕዋትና፣ ብዛዕባ ዳዊት ርእሲ ኣቦታት፣ ንሱ ከም ዝሞተን ከም እተቐብረን ንኣኻትኩም ብግሁድ ክንገር ግቡእ እዩ። መቓብሩ ኸኣ ክሳዕ ሎሚ ኣብ ማእከልና ኣሎ። ጥቕሲ 30፣ እምበኣርከ ንሱ ነቢ ኮይኑ፣ ዳዊት እዩ። ዳዊት ነቢ ኮይኑ፣ ሓደ ካብ ፍረ ከርሱ ኣብ ዝፋኑ ክቕመጥ፣ ኣምላኽ ብማሕላ ከም ዝመሓለሉ ክንዲ ዝፈለጠ፣ ቅድም ርእዩ ብዛዕባ ትንሳኤ ክርስቶስ ነፍሱ ኣብ ሲኦል ከም ዘይትተርፍ፣ ስግኡ ኸኣ ጥፍኣት ወይ ምምሽማሽ፣ ምብስባስ ከም ዘይርኢ ተዛረበ። ኣምላኽ ነዚ የሱስ እዚ ኣተንሲእዎ እዩ። በዚ ኩላትና ምስክር ኢና ኢሉ ክምስክር ከሎ ንርኢ። ክዛረብ ከሎ እቲ ዳዊት ዝበሎ ትንቢታት ከም እተፈጸመ፣ እቲ ዳዊት ብመንፈስ ኮይኑ ዝተዛረቦ፣ ስጋይ ኣብ ጽኑዕ ክሓድር እዩ፣ ስጋይ ጥፍኣት ኣይክርእን እዩ ዝበሎሲ ብዛዕባ ርእሱ ኣይኮነን። ዳዊት ደኣ ስግኡ ጥፍኣት ርእዩ እንድዩ፣ መሽሚሹ እንድዩ። መቓብሩ ኣብቲ ጥቓ ዝሰብከሎም ዝነበረ ኸኣ መቓብር ዳዊት ኣብኡ እዩ ነይሩ። ረእይዎ እሞ ንዓኹምሲ ብግሁድ ክንገር ይግባእ እዩ። ትርእይዎ ኣለኹም፣ መቓብሩ ርእይዎ ኣለዉ። ኣብ ቅድሚ ዓይኖም ቅጅል ኢሉ እዩ ዘሎ መቓብሩ ናይ ዳዊት እሞ ረእይዎ። እወ፣ ኣብኡ ኸኣ ዳዊት ተቐቢሩስ መሽሚሹ የለን። ስግኡ ጥፍኣት ርእዩ እዩ። ስግኡ ኸይዱ እዩ። የለን። ብዛዕባ ርእሱ ኣይኮነን ዝዛረብ። ስጋይ ክጠፍእ ኣይትሓድግን ኢኻ ክብል ከሎ ዳዊትሲ ንሱ ነቢ ኮይኑ ብመንፈስ እዩ ዝዛረብ ነይሩ። ነቲ ዝመጽእ ካብ ዘርኡ ዝኾነ ዝውለድ ወዲ ኣምላኽ የሱስ ክርስቶስ ንሱ ስግኡ ጥፍኣት ከም ዘይርኢ፣ ከም ዘይብስብስ፣ ከም ዘይምሽምሽ እዩ እተነበየ። እዚ ኸኣ ጎይታና የሱስ ክርስቶስ ንሞት ስዒሩ ከም ዝተንስአ፣ ስግኡ ጥፍኣት ከም ዘይረኣየ፣ እዚ ትንቢት ከም ተፈጸመ፣ የሱስ ክርስቶስ ናይቲ ትንቢት ፍጻሜ ከም ዝኾነ እምስክረልኩም ኣለኹ ኢሉ ሃዋርያ ጴጥሮስ ኣብቲ ቀዳማይ ስብከቱ ከም ዝመስከረ ንርኢ ማለት እዩ። ስለዚ ቀዳማይ ወንጌል ክበሃል ከሎ የሱስ ክርስቶስ ናይ ትንቢት ፍጻሜ ከም ዝኾነ እዩ እቲ ወንጌል ክንገር ዘለዎ። ናይ ፊልጶስ ምስክር እንተ ርኢናዮ፣ ምስቲ ስሉብ ኢትዮጵያዊ ክዛረብ ከሎ፣ ስሉብ ኢትዮጵያዊ ብገርሁ መንፈስ ኣምላኽ መሪሕዎ ኣብ ሰረገላኡ ኮይኑ ሜዲቴት እናገበረ መጽሓፍ እናንበበ ክኸይድ ከሎ፣ ትንቢት ኢሳያስ 53 የንብብ ነይሩ። መልኣኽ እግዚኣብሔር ከኣ እንታይ ኢልዎ ንፊልጶስ? ቅረብ ናብቲ ሰረገላ። መንፈስ ቅዱስ ከኣ ምጽእ ኢሉ ጽግዕ በል ደኣ ስምዓዮ ኢልዎ። ክዛረብ ከሎ ኸኣ ሓቲትዎ፣ እቲ ተንብቦስ ተስተውዕሎ ዶ ኣለኻ? ከይመሃረኒ ኣነ ከመይ ስቕ ኢለ እየ ዘንብቦ ዘለኹ? ኣይርድኣንን እዩ ዘሎ። ጽድቂ ግን ዝደሊ ሰብኣይ እዩ። ንየሩሳሌም ምምጽኡ ጽድቂ ደልዩ። ምንም ኣይርድኣንን እዩ ዘሎ። ንዓ ምሳይ ደይብ። ገለ ዶ ክትገልጸለይ ኣይምኸኣልካን? ካብታ ሕቶ ጀሚሩ ኸኣ ኢሳይያስ ተነበዮ ትንቢት ፊልጶስ ብዛዕባ የሱስ ክርስቶስ ይዛረብ ከም ዘሎ እቲ ትንቢት። ነዚ ምስክርና መን ኣመኖ? ቅልጽም እግዚኣብሔር ከ ንመን ተጋህደሉ? ኣብ ቅድሚኡ ገጾም ከም ዘጎልብብሉ እተዋረደን እተገፍዐን እዩ ዝመስል ነይሩ። ንሕና ግና ገለ እኳ ኣይቋጸርናዮን። ንሱ ግን ኣብ ሰሪ ኣበሳና ተኸትከተ። ብሰሪ ገበንና መቕጻዕቲ ኩሉ ናብኡ ወረደ። ንሕና ካብ ስምብራቱ ሓወና። እዚ ደኣ እንታይ ዝብል ዘሎ? ብዛዕባ ኢሳይያስ፣ ብዛዕባ ርእሱ ድዩ ዝዛረብ ዘሎ? ኣይኮነን፣ ብዛዕባ የሱስ እዩ። ስለዚ እቲ ትንቢታት ኣብ መጽሓፍ ቅዱስ እነንብቦስ ኣብ የሱስ ክርስቶስ ምስ መጻና እቲ ናይ ብሉይ ኪዳን ጽሑፋት ኩሉ፣ ሕግታት፣ ነቢያት ብምሉኡ ናይ ትንቢታት ፍጻሜ ጎይታናን መድሓኒናን የሱስ ክርስቶስ እዩ። ኣሜን ዶ? ኣሜን። ስለዚ ከምኡ ክሕዝ እቲ ስብከት ዝበሃል፣ እቲ መልእኽቲ ዝበሃል ክንሰብኽ ክንከይድ ከለናስ እቲ ስብከት ሓሙሽተ ነገር ክሕዝ ኣለዎ ኢለኩም ኣለኹ። ሓደ፣ የሱስ ክርስቶስ ፍጻሜ ናይ ትንቢት ከም ዝኾነ ክንገር ኣለዎ። እቲ ካልኣይ ክንነግሮ ዝግብኣና ወይ ክሕዞ ዘለዎ እቲ ስብከት የሱስ ብስጋ እተገልጸ ኣምላኽ ከም ዝኾነ፣ የሱስ ክርስቶስ ዝተሰገወ ኣምላኽ እዩ። የሱስ ክርስቶስ ፍጹም ሰብን ፍጹም ኣምላኽን እዩ። ንሱ ፍጹም ሰብን ፍጹም ኣምላኽን ምዃኑ ንኽልቲኡ ከይሓዋወሰ፣ እቲ ፍጹም ሰብ ምዃኑን እቲ ፍጹም ኣምላኽ ምዃኑን ከይሓዋወሰ ብሓደ ሒዙ ኣብ ምድሪ ከም እተመላለሰ ዘይከሓድ ሓቂ እዩ። እቲ ቃል ስጋ ኾነ፣ ጸጋን ሓቅን መሊእዎ ኣባና ሓደረ ከም ዝብል፣ የሱስ ንሞት ብሞት ምእንቲ ክስዕር ኢሉ ስጋ ለበሰ። ምእንቲ ክሳቐን ክመውትን ዕዳ ሓጢኣትና ክኸፍልን ኣምላኽ ከሎ፣ ነቲ ኣምላኽ ምዃኑ ከም ምምንዛዕ ከይረኣየ ሰብ ኮይኑ፣ እቲ ሰብ የሱስ እዩ እሞ፣ እቲ ሰብ የሱስ ሓጢኣትና ጼሩ ኣብ ስግኡ ሞይቱ እምበር፣ እቲ ኣምላኽ የሱስ ኣይሞተን። ምስ ገለ ገለ ሰባት ከይበኣስ ዝሓለፈ ዝገርም ሲ፣ ኣብ ኤክሰርሳይዝ ነይረ፣ ጅም ገይረስ ውፅእ ኢለ፣ ደሓር ጭር ኢላ ቴሌፎን፣ ሃሎ ኢለ፣ ግዜ ኣለካ ዶ ክሓተካ? እወ። እቲ የሱስ ኣምላኽ ድዩ ሞይቱ? ኣምላኽ ዶ ሞይቱ እዩ? እቲ የሱስ ኣምላኽ ሞይቱ ድዩ? ከመይ እዩ? የሱስ ፍጹም ሰብ ፍጹም ኣምላኽ እዩ ነይሩ። ኣብ መስቀል ተሰቒሉ ኸዓ ሞይቱ። ኣምላኽ ሞይቱ። ከምኡ ኸዓ ኢሎምሲ ተኸራኺሮምንስ እንታይ ከም ዝብሎም ጠፊኡኒ። የሱስ ሞይቱ፣ ብምንታይ እዩ ሞይቱ ዝብል ሕቶ ሓቲታትኒ። ሕጂ እዚ ሒዝናዮ ዘለና ኣርእስቲ የሱስ ብስጋ ተገልጸ ኣምላኽ እዩ ክንብል ከለና፣ እቲ ስጋ የሱስ፣ እቲ ሰብ፣ እቲ ኣምላኽ የሱስ ክልቲኡ ከም ዘይተሓዋወሰ፣ ከም ዘይተወሃሃደ ኣዚና ክንፈልጦ ዝግብኣና፣ የሱስ ክርስቶስ ኣምላኽን ሰብን ምዃኑ ኣብ ሓደ ሒዙ ከይሓዋወሰ፣ ፍጹም ኣምላኽ ምዃኑ፣ በቲ ኣምላኽነቱ ምስ ኣምላኽ ማዕረ፣ በቲ ሰብነቱ ኸዓ ፍጹም ሰብ። ከምቲ ኣብቲ ፊልጲ ካልኣይ ምዕራፍ ከም ሰብ መሰለ ዝብል፣ መሰለ ዘይኮነ ከም ሰብ ኮነ። ካብ ድንግል ማርያም ክውለድ ከሎ የሱስ ክርስቶስ ፍጹም ሰብ ከም ዝኾነ፣ ክመውት ከሎ እቲ ፍጹም ሰብ የሱስ እምበር እቲ ፍጹም ኣምላኽ ኣይሞተን። ኣምላኽ ኣይመውትን እዩ። ኣምላኽ ኣይመውትን ኣይኮነን ዶ? ኣምላኽስ መላእኽቲ እኳ እንታይ ኣይኮኑን እዮም? ኣይሞቱን እዮም። ኣይሞቱን እዮም። ኣምላኽ ክመውት ኣይክእልን። ኣይኮነን ዶ መላእኽቲ? ሰብ እኳ ምስ ሞተ መንፈሱ ይፍለ እምበር፣ መንፈሱ ናይ ሰብ መንፈስ እኳ ዘለኣለማዊ እዩ፣ ኣይመውትን እዩ። ዘለኣለማውነት ኣምላኽ ኣብ ሰብ ከም ዘንበረ ቃል ኣምላኽ ይነግረና እዩ። ዘለኣለማውያን ኢና። ብስጋ ኢና ንመውት፣ መንፈስናን ነፍስናን ይፈላለ። ኣብ ሓመድ ስጋና ይኣቱ፣ ነፍስናን መንፈስናን ግን ዘለኣለማዊ እዩ፣ ኣይመውትን እዩ። እዚ ኣምላኽ ኣይመውትን እዩ። ኣብ ካልእ ሃይማኖት ኣምላኽ ሞይቱ ዝብሉ፣ ምናልባት ካበይ ከም ዝመጻእኩም ባክግራውንድኩም ኣይፈልጥን፣ እቲ ኣነ ዝመጻእኩሉ ባክግራውንድ ግን ኣምላኽ ከም ዝሞተ እዩ ዝዛረብ። ስለዚ ቃል እግዚኣብሔር ክነግረና ከሎ፣ እቲ ጽሑፍ ከነንብቦ ከለና፣ ንሓጢኣትና እኳ ኣብ ነፍሱ ኣብ ስግኡ ከም ዝጾሮ እሞ ምእንታና ከም ዝሞተ ክዛረብ ከሎ፣ ብስጋ ከም ዝሞተ፣ ብመንፈስ ግና ህያው ከም ዝኾነ፣ ህያው ከም ዝነበረ፣ ብኣምላኽነቱ ግና ህያው ከም ዝነበረ፣ እቲ ክመውት ከሎ እቲ ስግኡ ደኣ እዩ ሞይቱ እምበር፣ እቲ መንፈሱ፣ እቲ ኣምላኽነቱ ከም ዘይሞተ። መንፈስ ኣይመውትን እዩ። መንፈስ ዘለኣለማዊ። እስኪ ከምኡ በሉ፣ መንፈስ ዘለኣለማዊ እዩ። መንፈስ ኣይመውትን እዩ። ኣምላኽ ኣይመውትን እዩ። ስለዚ ወዲ ኣምላኽ ክመውት፣ ኣምላኽ ኮይኑ ክመውት ዝኽእል ነይሩ እንተዝኸውንሲ፣ ኣብ ምድሪ መጺኡ ስጋ ኣይምለበሰን ነይሩ። እቲ ቃል ስጋ ኣይምኾነን ነይሩ። ምእንቲ ክመውት፣ ምእንቲ ሓሳረ መከራ ክጸግብ እዩ መጺኡ እምበር፣ ምእንቲ ኣምላኽ ክመውትሲ ፍጹም ዘይከኣል ዘይሕሰብ እዩ። ንጴጥሮስ፣ ንማልኮስ ነቲ ሓለቓ፣ ምስቶም ካህናት ዝመጸ እዝኑ እንታይ ገይርዎ? ቆሪጽዎ። እዝኑ ምስ ቆረጾ ክተሓዝ ከሎ ጎይታናን መድሓኒናን የሱስ ክርስቶስ ልክዕ ከም በጊዕ፣ ከም በጊዕ፣ ከም ገንሸል የማኑ ጸጋሙ ሒዞም እናዳፍእዎ፣ እናጸፍዕዎ፣ ጡፍ እናበሉሉ ክኸዱ ከለዉ ሲምፕሊ ነይሩ። ጴጥሮስ ግን ክከላኸለሉ ኢሉ ሴፉ መሊሑ ክዋጋእ ምስ ደለየ፣ ጴጥሮስ ሴፍካ ናብ ቦታ ምለሳ። ኣነ እንተ ዝደልስ ሌጎን መላእክቲ ምጽኤ ዝዋግኡለይ ጭፍራ ካብ ሰማይ ብኣምላኽነተይ። እዚ ነገር እዚ ሲ በቃ ከምዚ ዘይጠቅም እዩ። ምሕቐቕክዎ ነይረ፣ ኩሉ ነገር ከምዚ የለ ምገበርክዎ ነይረ። ክኸውን ብግዲ እዩ ኢልዎ። ክኸውን ብግዲ እዩ። ከምዚ እንተዘይኮይኑ እቲ ክኽፈል ዘለዎ ንሓጢኣት ዋጋ ኣይክፈልን እዩ። ሴፍካ ኣብ ሰገባኣ ምለሳ። ሴፍ ዘልዕሉ ብሰይፊ ክጠፍኡ እዮም ኢልዎ። ስለዚ ጎይታና የሱስ ክርስቶስ ክመውት ኢሉ እዩ ስጋ ለቢሱ መጺኡ። ክመውት ኢሉ እዩ ሰብ ኮይኑ። እተሰገወ ጎይታ፣ ስጋ ዝለበሰ ጎይታ ምእንቲ ክመውት ኢሉ እዩ። ኣብ ቀዳማይ ዮሃንስ 4ይ ምዕራፍ ካብ ጥቕሲ 2 ጀሚርና እንተርኢናዮ፣ የሱስ ክርስቶስ ኣምላኽ ኮይኑ ድማ፣ እቲ ሰብነት ዘይብሉ ጌርና ክንወስዶ፣ እቲ ስግኡስ ካብ ናይ ሰብ ከዓ ተፈልየ ነገር ካልእ ዓይነት ጌርና ከይንወስዶ ከዓ ኣብኡ መጠንቀቕታ ተዋሂቡና ኣሎ። የሱስ ክርስቶስ ፍጹም ሰብ እዩ፣ ፍጹም ኣምላኽ እዩ። ንመንፈስ ኣምላኽ በዚ ኢኹም ተለልይዎ። የሱስ ክርስቶስ ብስጋ ከም ዝመጸ ዝኣምን ዘበለ ኩሉ መንፈስ ካብ ኣምላኽ እዩ። የሱስ ክርስቶስ ብስጋ ከም ዝመጸ ዘይኣምን ዘበለ ኩሉ መንፈስ ድማ ካብ ኣምላኽ ኣይኮነን። እዚ ኸዓ እቲ ከምዚ ዝመጽእ ሰሚዕኩምዎ ዘለኹም ናይ ጸረ ክርስቶስ መንፈስ ሕጂ እውን ድሮ ኣብ ዓለም ኣሎ። ስለዚ የሱስ ስጋ ኣይለበሰን ምባልሲ ነየናይ ምቅዋም መስለኩም? ነቲ መስቀል ምቅዋም እዩ። ነቲ ናይ ምድሓንና the whole package፣ እቲ ናይ ጎይታ ክገብሮ ዝደለየ ክመውትን ደሙ ከፍስስን ዝበለ ኩሉ ናይ ምድሓን ምርጋጽ እዩ። የሱስ ስጋ ኣይለበሰን ወይ ለቢስዎ ዝነበረ ስጋ መሲላዊ ስጋ፣ ከምዞም ዶኬ ዝበሃሉ ኣግኖስቲስ ናይ ቀደም ናይ ሓሶት መምሃራን ዝመስል ስጋ ንዓና መሲሉ ተራእዩና ዶኬ እዩ ዝበልዎ በቲ ናይ ግሪክ ዶኬ ኣይኮነን። ጎይታና መድሓኒናን የሱስ ክርስቶስ ስጋ ሰብ ለቢሱ ከም ዝመጸ እቲ ቃል ኣምላኽ ዝነግረና፣ ፍጹም ሰብ ከም ዝኾነ። ድሕሪ ትንሳኤኡ እኳ ንሃዋርያት ኣብቲ 40 መዓልትን 40 ለይትን ክግለጸሎም ከሎ፣ "እንታይ ኾንኩም ትፈርሁ?" ምትሃት መሲልዎም፣ መንፈስ መሲልዎም። "ሰላም ንዓኹም ይኹን" ምስ በሎም ርዒዶም፣ "ከመይ እዩ፣ እንታይ እዩ ኮይኑ?" ኢሎም። ክመውት ከሎ ርኢናዮ እንዲና፣ "መን እዩ እዚ?" ኢሎም ተደናጊሮም። "ኣይትፍርሁ፣ ክሳዕ ክንድዚ ዲኹም ትስንብዱ ትጠራጠሩ? ኣነ፣ ኣነ ንዑ ረኣዩ፣ ስምብራተይ ረኣይዎ፣ መንፈስ ኣይኮንኩን፣ ዓጽምን ስጋን ኣለኒ፣ ንዑ ሓዙኒ፣ ረኣይዎ ስምብራተይ። ንዓ ቶማስ ከኣ ረኣዮ እተወጋእክዎ መውጋእተይ። ኣነ እየ፣ ኣነ እየ፣ ስጋ ዝለበስኩ እየ።" ክትስእ ከሎ እውን ምስ ስግኡ ከም ዝተንስአ፣ ጽባሕ ንግሆ እዚ ለቢስናዮ ዘለና ስጋ ተሓዲሱ ክንትንስእ ከለና ከምኡ ከም እንትንስእ፣ በኹሪ እቶም ዝትንስኡ ኮይኑ ንሱ ኣብነት ኮይኑ ከም ዝተንስአ እሞ ብኡ ዝኣምኑ ኸዓ ልክዕ ከምኡ ስጋ ለቢሶም ከም ዝትንስኡ እሞ ኸዓ ናይ ክብሪ ስጋ፣ ሰማያዊ ስጋ ከም ዝለብሱ፣ ግና እቲ ሰማያዊ ስጋ እቲ ዓጽሚ ዝበሃል ኩሉ ከም ዘለናዮ ከም ዝኾነ እንድሕር ምናልባት ቁመት ንውስኽ ንኸውን። ኣነ ብፍላይ ቁመት ብጣዕሚ ደልያ ኣለኹ። ኣይፈልጥን። ድሕሪ ትንሳኤ ግና፣ ስጋ ከም ዘለና፣ ከምቲ የሱስ ክርስቶስ ስጋ ዝለበሶ ናይ ብሓቂ ስጋ ሰብ ከም ዝለበሰ እምበር ዶኬ መሲላዊ ስጋ ከም ዘይኮነ፣ ዝመስል ከም ዘይኮነ ክንፈልጥ ይግባኣና እዩ። ዮሃንስ ክጽሕፍ ከሎ መልእኽቱ ከምኡ ዝብሉ መምሃራን ሓሶት ኣብ ማእከል ተላዒሎም ስለ ዝነበሩ፣ ስጋ ብስጋ እተገልጸ ኣይኮነን ይብሉ ነይሮም። እቶም ብስጋ የተገልጸ ኣይኮነን ዝብሉ መንፈስ ሰይጣን፣ ናይቲ ሓሳዊ መሲህ መንፈስ ዝወረሶም እዮም እምበር መንፈስ ኣምላኽ ዝወረሶም ኣይኮኑን ኢሉ ሃዋርያ ዮሃንስ ኣብዚ ክምጉት ከሎ ንሪኦ። ኣብ ፊልጲ ክንርኢ ከለና ንሱ ብመልክዕ ኣምላኽ ክንሱ፣ ንሱ ኣምላኽ እዩ። ነቲ ማዕረ ኣምላኽ ምዃኑ ከም ምምንዛዕ ከይረኣዮ መልክዕ ባርያ ወሲዱ ርእሱ ኣሕሰረ፣ ንሰብ እውን መሰለ፣ ብንብረቱ ከም ሰብ ኮይኑ ተረኽበ። ርእሱ ክሳዕ ሞት ኣትሓተ፣ ክሳዕ ሞት ኣብ መስቀል እኳ ደኣ ተኣዘዘ። እቲ ናይ ግሪክ ኮኖሲስ ዝብል ኢምፕቲ ገይሩ፣ እቲ ኣምላኽነቱ ሲ ንወሰን ሓዲጉ፣ ኣምላኽ ምዃኑ ገዲፉ ኣይኮነን። እቲ ኣምላኽ ምዃኑ ቀምጥ ኣቢሉ ሲ ብሰብነቱ ተገሊጹ፣ ማዕረ ሰብ ከም ሰብ ኮይኑ፣ እቲ ሰብ ክኾኑን ሰብ ክበጽሖን ዝግብኦ ኩሉ በጺሕዎ፣ ከምዚ ኸማና ብኹሉ እተፈተነ ኮይኑ፣ ብኹሉ ብጥሜት ተፈቲኑ፣ ብዕርቃን ተፈቲኑ፣ ብገዛ፣ ብሆምለስ፣ ገዛ ኣይነበሮን፣ ኣነ ገዛ ኣይብለይን፣ ወኻሩ እኳ ጉድጓድ ኣለወን፣ ኣዕዋፍ ዘጽልላሉ ጎጆ ኣለወን፣ ወዲ ሰብ ግና እዛ ርእሱ ዘጽልለላ ናተይ ዝብላ ንብረት ገዛ የብሉን ኢሉ ምንም ከም ዘይነበሮ እቲ ቃል ኣምላኽ ክነግረና ከሎ፣ ብኹሉ ሸነኽ ከምዚ ኸማና ብጥሜት ይኹን ብኹሉ መከራ ዝሓለፈ ክድንግጸልና ዝኽእል። ኣበይ እሞ እስኻስ ኣይበጻሕካዮን፣ ንዓይ ዝበጽሓኒ ዘሎስ ኣይትርድኦን ኢኻ ክንብሎ ክሳዕ ዘይንኽእል፣ ኩሉ መከራ ዝበጽሕ ኣባና ንኹሉ ኣብ ህይወቱ ከም እተመኮሮ ክድንግጸልና ዝኽእል እሙን ሊቀ ካህናት ምዃኑ ቃል ኣምላኽ ይምስክረልና። ፍጹም ሰብ ኮይኑ ከምዚ ንዓይ ዝስምዓኒ ዲፕረሽን፣ ዲፕረስ ዝኾነሉ፣ ተስፋ ዝቆረጸሉ፣ ሕልል ዝበለሉ፣ ዝተጨነቐሉ ግዜ ከም ዝነበረ ጎይታናን መድሓኒናን የሱስ ክርስቶስ ኣብቲ ሓሙስ መዓልቲ ነፍሰይ ክሳዕ ሞት ትጭነቕ ኣላ፣ ወጎይታ እዛ ጽዋእ እዚኣስ ካባይ መዓስ እያ ትሓልፍ? ትሕለፍ ካባይ ክሳዕ እቲ ናይ መትንታት፣ ቀጠንቲ መትንታት፣ እቶም ካፒላሪስ ዝበሃሉ መትንታቱ እናተተኮሱ ምስቲ ረሃጹ ደም እናተሓወሰ ክሳዕ ዝነጥብ፣ ክሳዕ ክንድዚ ካብ ጭንቀት ተላዕለ። ብጭንቀት እቶም ካፒላሪስ ይብጠሱ እዮም፣ ይትኮሱ እዮም፣ ደም ምስ ረሃጽ ክሕወስ ይኽእል እዩ። ሎም በጺሖሞ ኣለዉ እቶም ምሁራት። ምስ ተጨነቐ፣ ካብ ሰብ ካብ መጠን ንላዕሊ ምስ ተጨነቐስ ኣብ ሰራውሩ ደም ክትኮስ ከም ዝኽእል፣ እቲ ካፒላሪ እናተበጠሰ ኣብ ኣካላቱ ደም ክፈስስ ከም ዝኽእል በጺሖሞ ኣለዉ። ልክዕ ክሳዕ ከምኡ እቲ ጭንቀቱ ማዕረ ክንደይ ጭንቀት ከም ዝነበሮ፣ ሲኦል ኣብ ልዕሊኡ ክወርድ ይጽበ ከም ዘሎ፣ ቁጥዓ ኣምላኽ ብምሉኡ ተሰፊሩ ተለኪዑ ከይጎደለ ንሓጢኣት ንሞት ክቕጻዕ ዘለዎ መቕጻዕቲ ግቡእ ክወርድ ዘለዎ ካብ ኣምላኽ ኣብ ልዕሊ ደቂ ኣዳም ኣብ ልዕሊኡ ክወርድ ምዃኑ ስለ ዝፈለጠ፣ ሲኦል ቀሊል ኣይኮነን። ሲኦል እዩ ኣብ ልዕሊ ጎይታ ወሪዱ። ፍርዲ ኣምላኽ እዩ፣ ቁጥዓ ኣምላኽ እዩ። ኣባይን ኣባኻትኩምን ክወርድ ዝግብኦ ቁጥዓ እዩ ኣብ ጎይታ ወሪዱ። ወኣቦይ፣ ወኣቦይ ንምንታይ ሓደግካኒ ኢሉ ክግዕር ከሎ ወዲ ኣምላኽ የሱስ ክርስቶስ ጻዕሪ ሞት ሒዝዎ ኣዝዩ ዝኸፍአ መቕጻዕቲ ከም እተቐጽዐ ኢና ንርኢ። ንሓጢኣት ክቕጻዕ ዝግብኦ መቕጻዕቲ እግዚኣብሔር ብተጻዋርነቱን ዓቕሉን ሒዝዎ ጸኒሑ ሲ ግዜኡ ክሳዕ ዝበጽሕ ማለት እዩ። ኣብ ልዕሊ ኣዳምን ሄዋንን ከውርዶ ዝግብኦ መቕጻዕቲ ሒዝዎ ጸኒሑ፣ ዓቒርዎ ጸኒሑ። ድሕሪ ክንደይ ዓመት ወዲ ኣምላኽ የሱስ ክርስቶስ ባዕሉ ምስ መጸ ግን ኣብ ልዕሊ ወዱ ኩሉ ሓጢኣት ዓለም ተሸኪሙ ምስ መጸስ ኩሉ ቁጥዓ ኣምላኽ ተሰፊሩ ተዓቂኑ ከይተረፈ ብምሉኡ ቁጥዓ ኣምላኽ ኣብ ልዕሊ ወዲ ኣምላኽ የሱስ ክርስቶስ ወሪዱ። ቁጥዓ ኣምላኽ ኣዝሒሉ እዩ ንዓና ዓሪቑና። ንዓና ንመእተዊ ክንረክብ ዝገበረና፣ ከይንፍረድ፣ ኣብ ሲኦል ከይንኸይድ፣ ናይ ዘለኣለም ኩነኔ ከይንረክብ፣ ናይ ዘለኣለም ስቓይ ከይንረክብ፣ ናይ ዘለኣለም ሞት ከይንረክብ ምእንቲ እቲ ሞትና ወሲዱ እቲ ቁጥዓ ኣምላኽ ኣዝሒሉ ሲ ብኡ ኣቢልና ናብ ኣምላኽ ክንኣቱስ ኣፍ ደገ ከፊቱልና። በደል ከም ዘይነበረና ኮይንና መንግስቲ ኣምላኽ ክንወርስ ኣፍ ደገ ዝኸፈተና፣ ብጀክኡ ከድሕነና ዝኽእል ኣብ ትሕቲ ሰማይ ብጀካ የሱስ ክርስቶስ ካልእ ከድሕነና ዝኽእል የለን ክብል ከሎ ቃል ኣምላኽ እዚ ኩሉ ገምጊሙን መርሚሩን እዩ። ብጀካ የሱስ ክርስቶስ ኣብዛ ምድሪ እዚኣ ትኹን፣ ኣብታ ትመጽእ ምድሪ ይኹን፣ ኣብ ሰማይ ይኹን፣ ኣብ ትሕቲ ምድሪ ይኹን፣ ብዘይካ የሱስ ከድሕን ዝኽእል፣ ምስ ኣምላኽ ክዓርቕ ዝኽእል፣ ህይወቱ ዘሕለፈ፣ ናይ ሓጢኣትና ዋጋ ዝኸፈለ፣ ከም ሰብ ዝኾነ ብጀካ የሱስ ክርስቶስ ካልእ ዋላ ሓደ የለን። ብኡ ብምእማን ናይ ዘለኣለም ምድሓን፣ ናይ ዘለኣለም ህይወት ብቐሊሉ ክንረክብ፣ የሱስ ክርስቶስ ወዲ ኣምላኽ ሰብ ኮይኑ ምእንታና ሞይቱ ዋጋ ስለ ዝኸፈለልና እዩ። ስለዚ የሱስ ክርስቶስ ፍጹም ሰብ፣ ፍጹም ኣምላኽ ምዃኑ ኣብቲ ወንጌልና፣ ኣብቲ ንሰብኮ ክህሉ ከም ዝግባእ ክንሕዞ ይደሊ። ናይ ጳውሎስ ክጽሕፍ ከሎ ኣብ ፊልጲ ኣንቢበ ኣለኹ። እታ ሳልሰይቲ ነጥቢ ድማ ኣብቲ ስብከት ክሕዞ ዘለዎ እቲ ዓቢ ክብደት ተዋሂብዎ ክእወጅ ዝግብኦ ህይወት የሱስ እዩ። እዚ ሕጂ ክብሎ ዝጸናሕኩ ኣብቲ ወንጌልና ህይወት የሱስ ክስበኽ ኣለዎ። ህይወት የሱስ ማለት ከኣ ልደቱ፣ ስቓዩ፣ ስቕለቱ፣ ሞቱ፣ ምቕባሩ፣ ምትንስኡ፣ ምዕራጉ፣ እዚ ድማ ኣጸቢቑ ክንገር ዘለዎ እዩ። ወንጌል ባዕሉ ትርጉሙ ክትርጎም ከሎ ኣብ ቀዳማይ ቆሮንቶስ ምዕራፍ 15 ካብ ጥቕሲ 1 ጀሚርና ክንርኢ ከለና ሃዋርያ ጳውሎስ ንቅዱሳን ቆሮንቶስ ክጽሕፈሎም ከሎ ከምዚ ኢልዎም፣ ኣሕዋተየ፣ ንኸንቱ ኣሚንኩም እንተዘይኮንኩም፣ ከምቲ ኣነ ዝሰበኽክዎ ጌርኩም ሒዝኩምዎ እንተሊኹምሲ፣ እቲ ኣነ ዝሰበኽኩልኩምን ተቐበልኩምዎን ኣብኡ እውን ጸኒዕኩም ዘለኹም ብኡ እትድሕኑሉን ወንጌል ኣፍልጠኩም ኣለኹ። እንታይ እንታይ ትኾኑሉ? ቀዳማይ ዝሰበኽኩልኩም እዩ። ደሓር ንስኻትኩም ተቐበልኩሞ፣ ኣብኡ ኸዓ ጸኒዕኩም ዘለኹም ብኡ ኸዓ እትድሕኑሉ ወንጌል። ወንጌል እንታይ ከም ዝገብር ዘርዚሩ ነጊርና። ወንጌል እንታይ ይገብር? ትሰምዖ፣ ትቕበሎ፣ ኣብኡ ትጸንዕ፣ ብኡ ኸዓ እንታይ ትኸውን? ትድሕን። ስለዚ ወንጌል ግና እቲ ወንጌል ዲፋይን ገይርዎ ኣሎ፣ ኣብ ገሊጽዎ ኣሎ። ጥቕሲ 3 እንታይ ከም ዝኾነ ክገልጾ ከሎ፣ እቲ ኣነ እተቐበልክዎ ቅድሚ ኩሉ ነጊረኩም እየ፣ ከምቲ እቶም ጽሑፋት ዝብልዎ፣ ክርስቶስ ምእንቲ ሓጢኣትና ሞተ፣ ተቐብረ ኸኣ፣ ከምቲ እቶም ጽሑፋት ዝብልዎ ብሳልሰይቲ መዓልቲ ተንስአ። ወንጌል እዚ እዩ ማለት እዩ። ወንጌል ህይወት የሱስ ክርስቶስ ክነግር ኣለዎ። ዝነበሮ፣ ከም እተወልደ፣ ስጋ ከም ዝለበሰ፣ ከም ዝሞተ፣ ሓሳረ መከራ ከም ዝጸገበ፣ ከም ተቐብረ፣ ከም ተቐብረ እኳ it's very important። ከም እተቐብረ፣ ጎይታ ተቐቢሩ እዩ። ሞይቱ ጥራይ ዘይኮነስ እንታይ ኮይኑ እዩ? ተቐቢሩ እዩ። ክቕበር ከሎ ካብ ሸውዓተ ማሕተም እንታይ ኮይኑ እዩ? እቲ መቓብሩ ተሓቲሙ ሸውዓተ ማሕተም ከይክፈት ፍጹም ሸውዓቲኡ ማሕተም ጥሒሱ ማሕተም ተገይሩሉ። ማሕተም ጥራይ ዘይኮነ እንታይ ከኣ ተገይሩሉ? ሓለውቲ መቓብር ከኣ ተገይሩሉ። ርግጽ ምእንቲ ክኸውን ኮይኑ ጎይታ ሲ ተሰሪቑ እዩ ከይበሃል። ሰሪቖሞ እንድዮም ኢሎም ከመይ ኢሎሞ? ሕዚ ሓሶት ኣይትጸንዕን እያ። ሰሊ ተኸፊልዎም እዮም በቃ ተሰሪቑ ገለ ኢሎም። ደሓር ግን ተጠውዮም እኮ እንታይ ክስረቕ ደኣ ተንሲኡ እምበር ኢሎም ኣለዉ። ፍሉጥ እዩ። ተሲኡ ግን ጎይታ ብድሕሪኡ ከምቲ ንሳቶም ዝበልዎ ምእንቲ ከይከውን፣ እቲ ሓሶት ምእንቲ ከይዝርጋሕሲ ብጋህዲ ኸኣ ተገሊጹ ንደቂ መዛሙርቱን ንኹሎም ኣመንቲ ልዕሊ 500 ዝኾኑ ሰባት ከም እተራእየ ቀዳማይ ቆሮንቶስ ምዕራፍ 15 ጽቡቕ ገይሩ ብዛዕባ ትንሳኤ ጎይታ ኣዘንትዩልና ኣሎ። ክብሪ ንኣምላኽ። እታ ራብዐይቲ ነጥቢ ድማ፣ ኣብኡ ኢንክሉድ ክኸውን ዘለዎ ህይወት የሱስ ኢልና፣ ራብዓይ ድማ ዳግማይ ምጽኣቱ። የሱስ ከም ዝምለስ ግብረ ሃዋርያት ምዕራፍ 1 ኣጽቡቕ ጌርና ተዛሪብናሉ ኣለና። እዚ እቲ ክዓርግ ከሎ እቶም መላእኽቲ መጺኦም፣ ኣቱም ሰብ ገሊላ እንታይ ኮንኩም ኢኹም ንላዕሊ ገጽኩም ገይዝ ትገብሩ? ሃዋርያት የሱስ ምስ ዓረገሲ፣ ኦ፣ ኸይዱ ደበና ምስ ተቐበለቶስ ምልስ ኣይበሉን። ተስፍኦም ገና እንታይ ዝኸውን ይመሲልዎም? ተመሊሱ ሽዑ ሽዑ ዝመጽእ ይመሲልዎም። ይጽበዮም ነይሮም፣ ኣንቃዕ ነይሮም። ክንደይ ደቓይቕ፣ ክንደይ ሰዓት ከም ዝጸንሑ ይንፈልጥን ኣይተነግረናን። ግን ገይዝ ዝብል ወይ ርእዩ ነበሩ ዝብል እቲ ቃል ክትርጎም ከሎ ኣብቲ በኹሪ ጽሑፍ ተሪእና ዝጸንሑ፣ ነዊሕ ከም ዝጸንሑ፣ ከም ተጸባበዩ፣ ተስፋ ከም ዘይቆረጹ፣ ምኻድ ምስ ኣበዩ እዮም መላእኽቲ መጺኦም ማለት እዩ። ስቕ ኢሎም ክርእይዋ፣ እታ ደበና ተቐቢላቶ ከይዶም ዓሪሮም። እቶም መላእኽቲ ተዘይመጹ ገዝኦም ክኸዱ ከለዉ ከም ዝንበሩ መዓስ ከየምልጦም ክመጽእ ከሎ ክርእይዎ። ድሓር እቶም መላእኽቲ መጺኦም፣ ክሳዕ መዓስ ሃንቃዕሪርኩም ንላዕሊ ገጽኩም ክትርእዩ ኢኹም? እዚ ዝረኣኹሞ ንላዕሊ ገጹ ክኸይድ፣ ከምታ ዝረኣኹሞ ከምኣ ገይሩ ኸኣ። ሕጂ ግና ኺዱ። ክመጽእ፣ ዝገርመኩም ከኣ እቲ ኣነጋግርኦም ብጣዕሚ ዝገርም ድዩ? ኣብኣ ኸኣ እዩ ዝመጽእ። ካብዚኣ እንዲ ኸይዱ ኢሎም። ዋይ ዝገርም እዩ። ኣብኡ ጌሸ እንተትጸንሕ ኣብታ ኸረን ክመጽእ ከሎ። ኣብዚኣ እዩ ክመጽእ ኢሎም። ኣብዛ ኸረን እዚኣ ክመጽእ። ደሓር ዝገርመኩም ሲ፣ ነቢያት ብዛዕባኡ ተዛሪቦም። ዘካርያስ ምዕራፍ 14 ጥቕሲ 4 ኣንቢብናዮ ምሽ? ዘካርያስ ምዕራፍ 14 ጥቕሲ 4 ንሱ ክመጽእ ከሎ እግዚኣብሔር ኢሉ ይጽውዖ ኣብቲ ብሉይ ኪዳን ንየሱስ ክርስቶስ። ንሱ ክመለስ ከሎስ ኣእጋሩ ኣብዚ ኸረን እዚ እንታይ ክገብራ እየን? ክረግጻ እየን እሞ እቲ ኸረን ደብረ ዘይቲ ካብ ክልተ ክጭንዳሕ እዩ። ብምርጋጹ ምቕል ኢሉ ምስ ተጨንድሐሲ ለሰ ክኸውን እዩ። ለሰ ሜዳ ምስ ኮነ ኸዓስ እቲ ለሰ ትኽ ኢሉ ናበይ ይወስድ መስለኩም? ናብታ ቤት መቕደስ፣ እታ ተዓጽያ ዘላ ቤት መቕደስ ማዕጾኣ ሓደ መዓልቲ ክትክፈት እያ እተባህላ። ኣቱም ናይ ዘለኣለም ደጌታት ርእስኹም ኣልዕሉ፣ ኣቱም ደጌታት ርእስኹም ኣልዕሉ። እዚ ንጉስ ክብሪ ክኣቱ እዩ። እዚ ንጉስ ክብሪ መን እዩ? እግዚኣብሔር ጎይታ ሰራዊት ንሱ እቲ ንጉስ ክብሪ። እቶም ደጌታት ተዓጽዮም ዘለዉ ክኽፈቱ እዮም። ወዲ ኣምላኽ የሱስ ክርስቶስ ሽዑ ንጉስ ኮይኑ ናብቲ ቤት መቕደስ ከም ዝኣቱ እቶም ነቢያት ተዛረብዎ ቃል ኣሎ። ክብሪ ንኣምላኽ ይኹን። ኣሜን። ስለዚ የሱስ ክርስቶስ ብኽብሪ እንታይ ከም ዝገብር? ከም ዝምለስ፣ ክወስደና ከም ዝመጽእ፣ ዳግማይ ምጽኣቱ ከም ዘሎ ኣብቲ ወንጌልና፣ ኣብቲ ንሰብኮ ስብከትና ክህሉ ከም ዝግባእ ኢና ንርኢ። እሱ ግብረ ሃዋርያት ምዕራፍ 1፣ ንሱ ክዓርግ ከሎ ንሳቶም ናብ ሰማይ ገጾም ክጥምቱ ከለዉ፣ እንሆ ጻዕዳ ክዳውንቲ እተኸድኑ ክልተ ሰብኡት ኣብ ጥቕኦም ደው ኢሎም ነበሩ እሞ፣ መላእኽቲ ሕጂ ክግለጹ ከለዉ ሓደ ሓደ ግዜ እንታይ ኮይኖም ክግለጹ እዮም? ሰብ መሲሎም ክመጹ ይኽእሉ እዮም ማለት እዩ። ንሓበሻ ሓበሻ መሲሎም መጽዎ፣ ንጻዕዳ ጻዕዳ መሲሎም መጽዎ። ከምዚ ንሕና ዝመስለና ኩሎም መላእኽቲ ጸዓዱ ጌርና ንቐርቦም፣ ኩሎም ጸለምቲ ሸይጣውንቲ። እዞም ራሲስት ምፍልላይ ዝገብሩ ዝመሃሩና እዮም። ዘተኣታተዎ ኢና ወሲድና። መልኣኽ ጸሊም ሰይጣን፣ መልኣኽ ከዓ ጻዕዳ ከዓ እቲ ቅዱስ መልኣኽ፣ እቲ ጸሊም መልኣኽ ከዓ ርጉም መልኣኽ ኢልና ኣብ ሕልምና ክረኣየና ከሎ ጸሊም መልኣኽ ኢልና ሰይጣን እዩ ንብሎ። መልኣኽ ጥዑይ ንኸውን። ግን ሰብ መሲሎም ከም ኣይሁዳውያን ደቂ ዓዶም መሲሎም እዮም መጺኦም። ግን እቲ ክዳውንቶም ብሪቕሪቕ ዝብል ክዳን ነይርዎም። ኣቱም ሰባት ኢሎሞም። ንማርያም እውን ሓደ ግዜ ምሽ ሓላዊ ኣታኽልቲ ዝሕሉ መሲልዋ ይብለና። እቲ ምስሊ ናይ መላእኽቲ ክግለጹ ከለውስ ዝወስድዎ ፎርምስ ኣሎ። ሓደ ሓደ እቲ ፎርም ክወስድዎ ከለዉ መልክዕ ሰብ ወሲዶም ክግለጹ ከም ዝኽእሉ እቲ ቃል ኣምላኽ ይነግረና ኣሎ። በዚ መሰረት እዚ ብኻልእ እውን ክንምርምሮ ከለና መላእኽቲ ክግለጹ ከለዉ ናይ ሰብ መልክዕ ለቢሶም ክግለጹ ከም ዝኽእሉ ኣብ መጽሓፍ ቅዱስ ነንብብ ኢና። ስለዚ እቲ ናይ ጻዕዳ ናይ ጸሊም ግን ካብ ኣእምሮና እናሓኸኽናዮ እንተኸድና ጽቡቕ እዩ ማለት እዩ። ሰይጣን እውን ብመልክዑ ኣዝዩ ኣዝዩ ዘገርም መልክዕ ከም ዘለዎ ኣይትረስዑ። ኣዝዩ ዘገርም መልክዕ ኣለዎ። ጻዕዳ ሰይጣን ከምኡ ከምዚ ካልእ ከይመስለና። ኣዚና ክንጥንቀቐሉ፣ ብፍላይ ኣብዚ ዓዲ ምስ መጻእና፣ ምስ ጸናሕና፣ ምስ ረኣናዮ፣ እቲ ኣብ መንጎ ጸሊምን ኣብ መንጎ ጻዕዳን እቲ ዘሎ ኣብቲ ሜንታሊቲ ናይ ጸለምትን ሜንታሊቲ ናይ ጻዕዳን ኢንጀክት ዝገበርዎ ብትምህርቲ ብገለ ብገለ ገይሮም ኣብ መጽሓፍ ቅዱስ እውን ይነግሩና ነይሮም። ካምሲ ጸሊም እዩ፣ ንስኹም ደቂ ካም ኢኹም ኢሉና፣ ጸለምቲ ተረጊምኩም ኢኹም ኢሉና፣ ተቐቢልና ኢና። ንሕና እኮ ደቂ ካም ኢና፣ ተረጊምና ኢና፣ ኣፍሪቃ ተረጊማ ንብል። ዘይተባህለ፣ ዘይተጻሕፈ፣ ከምኡ ገይሮም ስለ ዝበሉና ማለት እዩ። ጸሊም ስለ ዝተረግመ ኣይኮነን ጸሊም ኮይኑ። ስለዚ ኣብቲ ኣሰራርሓ ኣምላኽ፣ ኣብቲ ዝኾነ፣ እቲ ተፈጥሮ ዝኾነ ምልውዋጥሲ ከም መርገም ጌርና፣ እቲ ምፍልላይና ገለሲ መልክዕናን ጽባቐና ደኣ እምበር እንቋዕ ዩኒፎርም ይኮነ ዓለም። ኩሉ ሓደ ዓይነት፣ ኩሉ ጃፓን እንተዝኸውንሲ፣ ኩሉ ሱዳን እንተዝኸውን፣ ሳውዝ ሱዳን ኩሉ ጻዕዳ እንተዝኸውን ጽቡቕ ኣይኮነን። እቲ መልክዕ ናይ ዓለምስን ፍልልያትና ምዃኑ፣ ቋንቋታትን ህዝብን ዓሌትን ኩሉ ፈጢሩ፣ ነዊሕን ሓጺርን፣ ጠፍናቕን ተሪር ኣፍንጭኡን ፍሩይ ዓይኑን ጨብጫብ፣ ኩሉ ኩሉ ጽቡቕ ጽቡቕ ገበሮ፣ ጽቡቕ ገይርዎ እዩ። ጸሊም ጽቡቕ እዩ ማለት፣ ጻዕዳ ጽቡቕ እዩ። ኩላህና ጽቡቓት ኢና፣ ፍጥረት ኣምላኽ ኢና ኢልና ክንሓስብ ይግባእ እዩ ማለት እዩ። ስለዚ መላእኽቲ እውን ፎርም ናይ ሰብ፣ ቅርጺ ናይ ሰብ፣ መልክዕ ናይ ሰብ ሒዞም ክግለጹ ከም ዝኽእሉ፣ ካልእ ዓይነት ከኣ ኮይኖም ክግለጹ ከም ዝኽእሉ፣ ክንፊ ዘለዎም ካልእ ኮይኖም ከኣ ክግለጹ ከም ዝኽእሉ፣ ኣብቲ ቃል ኣምላኽ ኢሳያስ ዝረኣዮምሲ ኣኽናፍ፣ ክንደይ ኣኽናፍ ዘለዎም? ሽዱሽተ ክንፊ ዘለዎም ኮይኖም ዝረኣዮሞ ንኢሳያስ። ኣብዚ ኸኣ ተገልጹ መላእኽቲ ኸኣ ሰብ መሲሎም ብርቕርቕ ዝብል ክዳን ገይሮም ከዓ ከመይ ኣለኹም እንታይ ደኣ ኮንኩም ኣብዚ ክሳድኩም ንላዕሊ ጌርኩም ሰብ መሲሎም ከም ተገልጹ ብዝተፈላለየ ፎርም መላእኽቲ ከም ዝግለጹ ሓደ ሓደ ግዜ እናኸድና ከለናስ ኣብ ማኪና ናብ ምሳና ኮፍ ኢሎም እናዓለሉና ክኸዱ ይኽእሉ እዮም። ሰብ ተሸገረ ንሰቅል ኣለና ኢልና ወይ ሰብ ተሸገረ ከነብልዖ ኢልና እናብላዕናዮ ከለናስ መልኣኽ እግዚኣብሔር ኮይኑ ክጸንሓና ክእል ዝተላእከ መልኣኽ ክኸውን ከም ዝኽእል ንሓዞ። ክብሪ ንኣምላኽ ይኹን። ስለዚ ጎይታ ከም ዝምለስ ክንገልጽ ኣለና ማለት እዩ። እታ ሓሙሸይትን ናይ መወዳእታን፣ ኣብቲ ዝመጽእ ዘሎ እቲ ካልእ ክንገልጾ ይደሊ። ምድሓን ብእምነት ምዃኑ ነቶም ንየሱስ ከም መድሓኒኦምን ጎይታ ህይወቶምን ገይሮም ዝኣምንዎን ዝቕበልዎን ናይ ዘለኣለም ህይወት ከም ዘላቶም፣ ነቶም ዘይተቐበልዎን ዝኽሕድዎን ሸለል ዝብልዎን ግና ፍርድን ጥፍኣትን ኩነኔን ንዘለኣለም ከም ዝበጽሖም፣ እዚ ኣብቲ ወንጌል እንነግሮ ኣብ ስብከትና ክህሉ ኣለዎ ማለት እዩ። ሕጂ፣ እቲ ዘመን ናብ በለ ክኸይድ ከሎ፣ እታ ገሃነብሳት ትብል ሕጂ እናጠፍአት ከይዳ እያ። ገሃነብሳት ትብል እናጠፍአት ከይዳ። ሓቂ ኹን ሓሶት ይኹን ዝሓለፈ ኣብ ጉግል ኣብ ኒውስ ክርኢ ከለኹ፣ እዚ ሕጂ ዘሎ ናይ ካቶሊክ ጳጳስ፣ ሲኦል ከም ዘየለ ተዛሪቡ ኣሎ። ገሃነብሳት ከም ዘየለ፣ ኣምላኽ ፈቃር ስለ ዝኾነስ ንዘለኣለም ንሰብ ኣየሳቕዮን እዩ። ኣብኡ ከሎ ብኡ ገይሩ ምስ ጠፍአስ ዲስኣፒር እዩ ዝገብር። ኣምላኽ ዲስኣፒር ይገብሮ እምበር ንዘለኣለም ይሳቐ ዝበሃልሲ ኣብቲ ጽሑፍ ቃል ኣምላኽ ኣይቅቡልን እዩ። ከም ብጌጋ ከም ዝኣተወ ገይሮም እዮም ዝወስድዎ። ስለዚ ንሕና ግና እታ ጽሕፍቲ ብቕንዕና ዘማቕሉ ፍቱናት ዓየይቲ ክንከውን ዝግባእ፣ ብቕንዕና ከምታ ዘላታ ምድሓን ብእምነት ነቶም የሱስ ክርስቶስ ከም መድሓኒኦም፣ ከም ጎይታ ህይወቶም ገይሮም ዝኣምንዎን ዝቕበልዎን ናይ ዘለኣለም ህይወት ከም ዘላቶም፣ ነቶም ዘይተቐበልዎ፣ ዝኸሓድዎ፣ ሸለል ዝበልዎ፣ ግዲ ዘይገበሩሉ ግና ፍርድን ጥፍኣትን ኩነኔን ንዘለኣለም ስቓይን ከም ዘሎ ክንነግር ይግባእ ማለት እዩ። ኣብ ርእሲ እዚ ሓንቲ ወይ ክልተ ክፍሊ ኣለዎ እቲ ስብከት ክብል ከለኹ፣ እታ ከሩግማ ዝበልክዋ እየ ክሳብ ሕጂ ክዛረበላ ዝጸናሕኩ ማለት እዩ። እታ ካልኣይቲ፣ እንታይ ትብል እያ? ዲዳክ ትብል ቃል ናይ ግሪኽ፣ ዝጥቀሙላ ኣለዋ። እቲ ወንጌል ከሩግማን ዲዳክን ክሕዝ ኣለዎ። እቲ ከሩግማ፣ እቲ ኣዋጅ፣ እቲ ናይ ወንጌል፣ እቲ መልእኽቲ ናይ ወንጌል ክሕዝ ኣለዎ ዝበልናዮ፣ እቲ መልእኽቲ ናይ ወንጌል ከኣ እዞም ዝጠቐስናዮም ሓሙሽቲኦም ዝሓዘ ክኸውን ኣለዎ ኢልና። ኣብ ርእሲ እቲ ወንጌል ድማ ዲዳክ ዝብል፣ እዚ ዲዳክ ዝብል ኣብቲ ናይ እንግሊዝኛ ክንርኢ ከለና ዶክትሪን ዝብል ካብዚ ናይ ግሪክ ዲዳክ ዝብል ቃል ዝወፀ እዩ ማለት እዩ። ስለዚ ዶክትሪን ድማ እቲ ሓቂ ናይ መጽሓፍ ቅዱስ ድማ፣ ክንምህሮ ከም ዘለና፣ ክንእውጆ ከም ዘሎና ዝነግር እዩ። ሕጂ እቲ ሓቂ ናይ መጽሓፍ ቅዱስ ክንነግር ከለና፣ ዶክትሪን ክንነግር ከለና፣ ዶክትሪን ናብ ቤተ ክርስቲያን ኣድላይ ምዃኑ። ዶክትሪን ማለት ናይ ቃል ኣምላኽ ሓቂ፣ ሓቂ ቲቺንግ፣ እቲ ብዛዕባ ሓቂ ዘሎ ትምህርቲ፣ ትምህርቲ ሓቂ ማለት እዩ ዶክትሪን። ትምህርቲ ሓቂ ማለት። ስለዚ፣ ብዙሕ ግዜ ኣነ እኳ ዶክትሪን ኣይትሰማማዓንን እያ፣ ንዶክትሪን ደኣ ናብ ዝበላ ገለ ንብል፣ ንዶክትሪን ሓዲግካ ደኣ እሞ ኣበይ ክትከይድ? ትምህርቲ ሓቂ እዩ ማለት እዩ። ዶክትሪን የድልየና እዩ ማለት እዩ። ሕጂ ዶክትሪን ክንብል ከለና ደሓር ክንዘራረበሉ ኢና እምበር እግዚኣብሔር መን እዩ? Is a doctrine። መን እዩ እግዚኣብሔር? ስለዚ እዚ ኣየድልየንን እዩ ንብሎ ኣይኮነን ማለት እዩ። እግዚኣብሔር ኣቦ መን እዩ? ክፍለጥ ኣለዎ ማለት እዩ። እግዚኣብሔር ወዲ መን እዩ? ስለዚ ኣብቲ ዝመጽእ ዘሎ ረቡዕ ብዛዕባ እዚ ዶክትሪን ቤተ ክርስቲያን ክትምህሮ ዘለዋ፣ ኣብቲ ምስባኽ ወንጌል ክትሰብኽ ከላሲ እቲ ከሩግማን ዲዳከ ዝበሃል እቲ ከሩግማ ኣዋጅ ናይ ወንጌልን ትሕዝትኡን፣ እቲ ዲዳከ ዝበሃል ከኣ ዶክትሪን ናይ ቤተ ክርስቲያን ብምሉእ ቤተ ክርስቲያን ክትነግር ክትክእል ኣለዋ። ክንነግር ክንክእል ኣለና። ክንፈልጦን ዝኣመንናዮ ክንፈልጦ ኣዝዩ ኣገዳሲ ከም ዝኾነ ንሓዞ። ክብሪ ንኣምላኽ ይኹን። ኣብዚ ደው ከነብል ኢና።